ሰላም ሰላም ተኸታተልቲ ሰምበል ኒው ሚድያ፣ ከመይ ትኾኑ? ንሎሚ ሒዘልኩም መፂአ ዘለኹ ኣብ ጉዳይ እዘን ከዘራርባ ዝቐነያ ሰለስተ መራክብ ናይ ኣዘርባይጃን ምስ ሕጊ፣ ዓለማዊ ሕጊ ኣተኣሳሲረ ኣብ ሕግታትን ኣካይዳ ናይ ዓለማዊ ሕጊ ናይ ውድብ ሕቡራት ሃገራት ሕጊ ዓለማዊ ባሕርን እንታይ እዩ? ሓንቲ ሃገር ከ ክንደይ ዝኣክል ስፍሓት ባሕሪ ክትውንን ትኽእል? ከምኡ ድማ መሰላትን ጉቡኣትን ናይ ሓንቲ ሃገር ምስ ናይ ዝተፈላለየ ሕግታት ኣዛሚደ፣ ከምኡ ድማ ግዴታን ተጠቃሚ ወይ ብኡ ዝሓልፋ መራክብ እንታይ ንዝብል ስፍሕ ዝበለ ትሕዝቶ ሒዘልኩም መፂአ ኣለኹ። ነዚ ቪድዮ ላይክ ኢልኩም ጀምርዎ፣ ናብ ኩሉ ንክበፅሕ ሼር ግበርዎ። እቶም ሳብስክራይብ ዘይገበርኩም ከዓ ሳብስክራይብ ግበሩ። ሕጂ ብቐጥታ ናብቲ መደብ ከስግረኩም። ሰናይ ምጅማር። ውዕል ሕጊ ባሕሪ። ኣህጉራዊ ሕጊ ባሕሪ፣ UNCLOS፣ ንኣጠቓቕማ ምሕደራ ባሕርታትን ውቅያኖሳትን ዓለም ዝምልከት ዘመሓድር ኣካል ውድብ ሕቡራት ሃገራት እዩ። እዚ ውድብ እዚ ድማ ኣብ 1982 ዝጸደቐ እዩ። ንሃገራት ንባሕራዊ ኣከባቢታትን ዝምልከት መሰላት፣ ሓላፍነትን ስርዓታትን ዘጠቓለለ ድማ እዩ። እቲ ቀንዲ ሕመረት ናይዚ ውድብ እዚ ንዝተፈላለያ ዞባታት ባሕርታትን ነፍሲ ወከፎም ፍሉያት ሕጋውን ስርዓትን ድማ ኣለዎ ማለት እዩ። በዚ መሰረት ግዝያዊ ግዝኣታዊ ባሕሪ ክንብል ከለና ካብ መበገሲ መስመር ሓንቲ ግዝኣት ክሳብ 12 ኖቲካል ማይልስ ወይ ድማ 22.224 ኪሎ ሜትር ዝኣክል፣ ልክዕ ከምቲ መሬታውን ሓድነትን ልኡላውነትን ናይ መሬት ዘለዎ ናይ ባሕሪ እውን ልኡላውነት ኣለዋ ይብል። እዚ ከምዚ ኢሉ ከሎ ድማ ዝኾነት ሃገር ነታ ልኡላዊት ሃገር ብዘይጎድእን ሕጊ ብዘይ ምጥሓስን ናይ ምሕላፍ መሰል ኣለዋ ድማ ይብል። እዚ ማለት ድማ ንጸጥታ ናይታ ልኡላዊት ሃገር ከይጎድኣ ክሓልፋ ምስ ዝኽእላ ጥራይ እዩ ዝብል ማለት እዩ። ከም ተወሳኺ ድማ እታ ወናኒት ባሕሪ ካብ 12 ስጋብ 24 ኖቲካል ማይልስ፣ እዚ ማለት ካብ 22 ስጋብ 44 ኪሎ ሜትር ዘሎ ርሕቀት ምስ ጉምሩክ፣ ኢሚግሬሽን፣ ጽሬትን ግብርን ዝተኣሳሰር ሕግታት ምጥሕሳ ሕጊ ንምክልኻልን ወይ ምቁጽጻርን ከተግብር ትኽእል እያ ድማ ይብል። ስለዚ በዚ ኣተኣሳሲርና እዘን ናይ ኣዘርባይጃን መራክብ ካብዚ ዝተጠቕሰ ሕግታት እንተ ደኣ ጥሒሰን ኤርትራ ክሳብ 44.448 ኪሎ ሜትር ዘሎ ስፍሓት ባሕሪ ሕጊ ከተኽብር መሰል ከም ዘለዋ ይግድድ ማለት እዩ። ኣብዚ ግምት ክንገብረሉ ዝግባኣና ናይ ሓንቲ ሃገር ገምገም ወይ ከዓ ግዝኣታዊ ባሕሪ ዝዕቅን ካብቲ ገምገማዊ ባሕሪ እኳ እንተኾነ፣ ኣብ ገለገለ ግን ምስ ናይ ኩነታት ደሴት ኣብ ግምት ኣትዩ ነቲ ደሴታት ስለ ዘእቱ ዝያዳ ክኸውን ይኽእል እዩ። ንኣብነት ደሴታት ዳህላክ ካብ ባጽዕ ናይ 55 ኪሎ ሜትር እዩ ዘለወን ማለት እዩ። ስለዚ ብመንጽር እቲ 12 ኖቲካል ማይል ዘይኮናት ብመንጽር ልዕሊ 24፣ 25 ኖቲካል ማይልስ ኣለዋ ማለት እዩ። ከም ካልኣይ ኣብነት እንተሪእና እታ ዝረሓቐት ደሴት ናይ ኤርትራ ሃርሚል እያ። ሃርሚል ካብ ደሴታት ባጽዕ እንተ ደኣ ዓቂንናያ ኣዝያ ናይ ኣስታት ናይ 170 ኪሎ ሜትር ርሒቓ ኣላ ማለት ኢና። በዚ ክንሪኦ ዝጸናሕና ማለት እዩ። ከም ተወሳኺ ድማ ፍሉይ ቁጠባዊ ዞባ ተባሂሉ ክሳብ 200 ኖቲካል ማይልስ፣ እዚ ድማ ስጋብ 370.4 ኪሎ ሜትር እታ ገምገም ባሕሪ እትርከብ ሃገር ኣብ ልዕሊ ተፈጥሮኣዊ ሃብቲ ልኡላዊ መሰላት ኣለዋ። እንተኾነ ግን መሰላት ናይ ልዕሊ ዓቐን በረራን ምዛርን ናጽነት ከተኽብር ኣለዋ ድማ ይብል። ከም ምጥሓስ ሕጊ ኢሉ ኣስፊርዎም ዘሎ እዚ ውድብ ድማ ኣብነት ምጥሓስ ልኡላውነት ኣብ ባሕሪ፣ ብዘይ ፍቓድ ምግፋፍ ዓሳ፣ ምኹዓት ወይ ምውፃእ ሃብቲ ባሕሪ፣ ምክትታል ስለያ፣ ብከላ ባሕሪ፣ ኮነ ኢልካ ወይ ብኣጋጣሚ ዝግበር ምፍሳስ ነዳዲ ኣብ ማያት ባሕሪ ዝብሉ ካብቶም ጠቒስዎ ዘሎ ምጥሓስ ሕጊ ናይ ባሕሪ ማለት እዩ። ዘይተፈቕደ ወተሃደራዊ ንጥፈታት፣ መራክብ፣ ሳብማሪን፣ ነፈርቲ ኣብ ስርሒት ምውፋር፣ ዘይሕጋዊ ምስጋርን ኣቑሑት ሰባት፣ ኣፅዋር ወይ ሓሽሽ ምስ ዘጋጥም ንልኡላውነት ወናኒት ባሕሪ ስለ ዝጎድእ ቁጠባዊ ሓደጋታት ስለ ዘስዕብ ተባሂሉ ኣስፊርዎ ድማ ይርከብ። ዘይሕጋዊ ምስጋር ኣፅዋር ወይ ተተኮስቲ ኮንትሮባንድ ኣቑሑት ካብ ግብርን ቀረፅን ጉምሩክ ምህዳም፣ በዚኦም ከም ስግኣት ዘይሕጋዊ ምስጋር ንሽበራ ወይ ንዝተወደበ ገበን ክውዕል ይኽእል ተባሂሉ ይቕመጥ። ሕጋውን ኣፈፃፅማን ስጉምታቱን። ኣብዚ ኣህጉራዊ ዓለማዊ ሕጊ ባሕሪ ምትሕብባር ክርኢ ወሳኒ ተራ ኣለዎ እዩ ዝብል ኣብ ዓንቀጽ 111 ዘስፈሮ ሕጊ ዝገልጾ፣ ዝኾነት ሃገር ኣብ ውሽጣዊ ግዝኣታ ወይ ኣብ ውሽጢ ልኡላዊ ባሕራ ንዘሎ ዞባ ዝጠሓሰት መርከብ ክትሃድንን ክትሕዝን ትኽእል እያ ኢሉ ደንጊግዎ ኣሎ። ከም ተወሳኺ ድማ ንዞባታት ባሕሪ ክቆጻጸራን ክከታተላን መሰል ይህልወን። እዚ ክንብል ከለና እንታይ ማለት እዩ? ዋላ ካብቲ ናይ 12 ኖቲካል ማይልስ ንላዕሊ ዘሎ ክቆጻጸራ ይኽእላ እየን ማለት እዩ። ክሲ ኣብ ስልጣን ሓደ ግዝኣት ዝተተሓዘ ገበነኛታት ብመሰረት ውሽጣዊ ሕጊ ክኽሰሳ ይኽእላ ይብለና። ስለዚ፣ ዝኾነ ነገር ገበን እንተ ደኣ ፈጺሙ እታ ልኡላዊት ሃገር ኣብ ውሽጢ ናታ ክሲ መስሪታ ክትፈርድ ከም ትኽእል ማለት እዩ። ብመሰረት ውዕል ውድብ ሕቡራት ሃገራት ኣብ ሕጊ ባሕሪ ብፍላይ ኣብ እገዳ ኣጽዋር ሕቡራት ሃገራት፣ እቲ ዘይሕጋዊ ምልኣኽ ኣጽዋር ሕቡራት ሃገራት ወይ ተመሳሳሊ ኣህጉራዊ እገዳ ዝጠሓስ እንተኾይኑ እታ መርከብ ብመሰረት ቻርተር ሕቡራት ሃገራት ምዕራፍ 7 ዝጸደቐ ውሳኔታት ከተተግብር ግዴታ ኣለዋ ይብል ማለት እዩ። ስለዚ ልኡላውያን ሃገራት ኣጽዋር ዝጸዓና ዘይሕጋውያን መራክብ ዝኣትዋ ዝምልከት ጽኑዕ ሃገራዊ ሕጊ ኣለወን። መርከብ ብዘይ ፍቓድ ምስ ትኣቱ እታ ኣብ ገምገም ባሕሪ እትርከብ ሃገር ሓደ ነታ መርከብን ጽዕነታን መሰረት ውሽጣዊ ኣህጉራዊ ሕጊ ምሓዝ፣ ነቶም ሰራሕተኛታት ብዘይ ሕጋዊ ምስጋር ኣጽዋር ምእሳርን ምኽሳስን፣ እቲ ጽዕነት ኣህጉራዊ እገዳ ዝጥሕስ ምስ ዝኸውን ንኣህጉራውያን ሰበ ስልጣን ኢንተርፖል ሕቡራት ሃገራት ምጥንቃቕ። ተወሳኺ ጥሕሰት ንምክልኻል ወተሃደራዊ ወይ ሕጊ ምኽባር ስጉምታት ምጥቃም ይከኣል እዩ። ኣብ መጠረሻ ንሪኦ ኸዓ መቕጻዕቲ እዩ። መቕጻዕቲ ማእሰርቲ ወይ ምምንዛዕ መርከብን ጽዕነትን እቲ ጥሕሰት ከም ኮነ ኢልካ ዝተፈጸመ ተግባራት እንተኾይኑ ወጥሪ ክውስኽ ምዃኑ ምግንዛብ። እምበኣር ክቡራት ተኸታተልቲ፣ ንሎማዓንቲ ሒዘልኩም መጽየ ዘለኹ እዚ ይመስል ነይሩ። እንተፈቲኹሞ ላይክ፣ ሸር፣ ሳብስክራይብ ግበሩ። ዝያዳ ኸዓ ንሰብ ክፈልጦ ናብ ሸር ተገይርኩሞም ዝበለጸ እዩ። ኣብ ቀጻሊ ቪድዮ ስጋብ ንመጽእ ሰላም ቅነ።